ካብ ኣገልግሎት ቴሌቪዥን ኤርትራ ዕዙዝ ሰላምታና ተቐበሉ ዝኸበርኩም ተኸታተልትና፣ ከመይ ትውዕሉ? ንሎሚ 22 ጥሪ ቀትሪ ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኣርሴማ ኣስመሮም እየ። ብቐንዲ ነጥብታት ክፍልም። ኣብ ኣፍዓበት ኣብ ሓድሽ መድረኽ ሰላምን ዘሰክሞ ሓላፍነትን ዘተኮረ ሰሚናር ተኻይዱ። ማእከል ሞያዊ ስልጠና ኣቑርደት ኣብ ምህናጽ ዓቕምታት መንእሰያት ኣስተዋጽኦ ይገብር ኣሎ። ኣብ ሕረት ንኡስ ዞባ ዓዲ ቀይሕ መሬት ጢሳ ተዓዲሉ። ኣሜሪካ ኣብ ጸሊም ባሕሪ ተኹታኺ ወተሃደራዊ ንጥፈታት ተካይድ ኣላ ክትብል ሩስያ ወቒሳ። ጀርመን ክሊ ኣየራ ንመንገዲ ኣየር ኢራን ከም ዝኸልከለት ኣፍሊጣ። ጣሊባን ብዘካየዶ መጥቃዕቲ ብውሕዱ 100 ኣባላት ጸጥታ ኣፍጋኒስታን ተቐቲሎም። ዝርዝር ዜና። ኣመሓዳሪ ንኡስ ዞባ ኣፍዓበት ኣቶ ኣሕመድ መሓመድ ኑር ረጀብ ኣብ ሓድሽ መድረኽ ሰላምን ዘሰክሞ ሓላፍነትን ዘተኮረ ሰሚናር ንወከልቲ ህዝብን ሰራሕተኛታት መንግስትን ኣካይዶም። ኣብ ከባቢና ተኸሲቱ ብዛዕባ ዘሎ ፖለቲካውን ዲፕሎማስያውን ምዕባለታት መብርሂ ዝሃበ ኣቶ ኣሕመድ፣ ማዕረ ማዕረ ምምጻእ ናጽነትን ምውሓስ ሉዓላውነትን ዝተኸፍለ ከቢድ ዋጋ ንዝተኾስኮሰ ሓድነትን ሃገራውነትን መሰረት ኩልንትናዊ ህላወና ምዃኑ ብምጥቃስ፣ ምስራጹን ብመደባት ልምዓት ምኹልዑን መድረኽ ዝጠልቦ እዋናዊ ዕማም ከም ዝኾነ ገሊጹ። ኣቲናዮ ዘለና መድረኽ ነጥበ መቐይሮ ህንጸት ሃገርን ምዕባለን እዩ ድሕሪ ምባል፣ ምዕቃብ ክብርታት ሕብረተሰብና ልዑል ቆላሕታ ክወሃቦ ብምዝኽኻር፣ መንእሰያት ውዳቤኦም ኣሐይሎምን ንጥፈታቶም ኣወሃሂዶምን ክሰርሑ ጸዊዑ። ተሳተፍቲ ብግዲኦም መደባት ህንጸት ሃገር ብኣድማዕነት ንምትግባር ዘለዎም ድልውነት ብምርግጋጽ፣ ጸገማት ቀረብ ማይ ንምቅላል ጻዕርታት ክካየድ፣ ኮም ዝሰረቱ ከባብያዊ ጽሬት ክሕይል፣ ተሳታፍነት ተምሃሮ ኣብ ትምህርቲ ንምብራኽ ብውህደት ክስራሕ፣ ርእሰ ውጥን ከተማ ኣፍዓበት ክቀላጠፍ ዝብሉን ካልኦትን ለበዋታትን ርእይቶታትን ኣቕሪቦም። ማእከል ሞያዊ ስልጠና ኣቑርደት ኣብ ምህናጽ ዓቕምታት መንእሰያት ኣስተዋጽኦ ይገብር ከም ዘሎ ተገሊጹ። ወኪል ኤሪና ዓብዱ ያሲን ንዘዳለዎ ጸብጻብ ሄኖክ ስምኦን ከቕርቦ እዩ። ማእከል ሞያዊ ስልጠና ኣቑርደት ብሰንኪ ዝተፈላለዩ ማሕበራዊ ሽግራት ካብ መኣዲ ትምህርቲ ርሒቖም ንዝጸንሑ መንእሰያት ተቐቢሉ ዓቕምታቶም ኣብ ምህናጽ ዓቢ ኣስተዋጽኦ ይገብር ኣሎ። እቲ ዕላማ ነብሶም ከም ዝኽእሉን መጻኢኦም ከም ዘውሕሱን ንምግባር እዩ ዝበለ ሓላፊ እቲ ማእከል መምህር ዑስማን ዓብዱ፣ ኣብዚ እዋንዚ 150 መንእሰያት ተቐቢሎም ሳልሳይ ዙርያ ስልጠና ይህቡ ከም ዘለዉ ገሊጹ። እቲ ንሸሞንተ ኣዋርሕ ዝቕጽል ስልጠና ሞያታት መስኖኣዊ ልምዓት፣ ድራውሊኮ፣ ኤሌክትሮኒክስን ኤሌክትሪክሲቲን፣ ስራሓት ካይላ፣ ማእለማን ህንጻዊ ስራሓትን ከም ዘጠቓልል ዝሓበረ መምህር ዑስማን፣ ኣብ ርእሲ እቲ ሞያዊ ስልጠና ናይ ቋንቋ እንግሊዝ፣ ኣተሓሕዛ ሕሳብን ኮምፒውተርን ተወሳኺ ትምህርቲ እውን ከም ዝወሃብ ሓቢሩ። እቲ ማእከል ኣብ 2017 ካብ ዝኽፈት ወርሓዊ 600 ናቕፋ እናኸፈለ ዛጊት ኣብ ክልተ ዙርያ 294 ሰልጠንቲ ከም ዘመረቐ ጠቒሱ ድማ፣ ሰልጠንቲ ተፈጢሩሎም ንዘሎ ዕድላት ብግቡእ ክጥቀሙሉ ተላብዩ። ኣብቲ መሰልጠኒ ብስራሓት ካይላ ተመሪቓ ከም ኣሰልጣኒት ኮይና ትነጥፍ ዘላ መምህር ነጃት ሳልሕ ብወገና፣ ኣብቲ ማእከል ተቖጺራ ክትሰርሕ ዘኽኣላ እቲ ዝተኸፍተላ ናይ ስልጠና ዕድል ምዃኑ ብምጥቃስ፣ ደቂ ኣንስትዮ መንእሰያት ዘድምዓሉ ሞያ ክመርጻን ነብሰን ንምኽኣል ክጽዕራን ኣዘኻኺራ። ብጽገና ኤሌክትሮኒክስን ኤሌክትሪክሲቲን ሰልጢኖም ብጉጅለ ኮይኖም ናቶም ትካል ብምኽፋት ካብ ዝሰርሑ ዘለዉ መንእሰያት ድማ፣ ቅድሚ ሕጂ ኣብ ኣዝዩ ኣድካሚ ናይ ጉልበት ስራሓት ይነጥፍ ምንባሩ ብምዝካር፣ ኣብቲ መሰልጠኒ ማእከል ብዘጥረዮ ሞያ ግና ድሮ ነብሱ ክኢሉ ስድራ ቤቱ ይኣሉ ከም ዘሎ ገሊጹ። ኣብ መፋርቕ 2017 ኣገልግሎት ዝጀመረ ማእከል ሞያዊ ስልጠና ኣቑርደት ብሚኒስትሪ ትምህርቲ ዝእለ ኮይኑ፣ ብናይ መነባብሮ ጸገም ትምህርቲ ንዘቋርጹ ካብ 16 ክሳብ 35 ዓመት ዝዕድሚኦም መንእሰያት ስልጠና ይህብ። ኣብ ንኡስ ዞባ ዓዲ ቀይሕ ምምሕዳር ከባቢ ሕረት ዓድታት ቆንጠጠፈ፣ ኢንቶ፣ ማይ ጻዕዳን ሕረትን ን74 ተወለድቲ መሬት ጤሳ ተዓዲሎም። ብ17 ጥሪ ኣብ ዝተኻየደ ስነ ስርዓት እቶም ዝተዓደሉ ኣቐዲሞም ቅጥዕታት ዘማልኡ ምዃኖም ካብ ጨንፈር ሚኒስትሪ መሬት፣ ማይን ኣከባብን ንኡስ ዞባ ዓዲ ቀይሕ መንእሰይ ከሰተ ስልጣን ገሊጾም። መንእሰይ ከሰተ ወሲኹ ዝተዓደለ መሬት ኣብ ውሽጢ 3 ዓመት እንተዘይተሰሪሑ ተመላሲ ኮይኑ ንኻልኦት ከም ዝዕደል ኣፍሊጡ። ኣብ ምምሕዳር እቲ ንኡስ ዞባ ሓላፊ ቁጠባዊ ልምዓት ኣቶ ረዘነ ፍስሃየ ብወገኑ፣ መሬት ናይ መንግስቲ እምበር ናይ ውልቀ ሰባት ስለ ዘይኮነ፣ እቶም ዝተዓደሉ ዜጋታት ናይ ተጠቃምነት መሰሎም ተጠቒሞም ኣብ ግቡእ መዓላ ከውዕልዎ ተላብዮም። ምምሕዳር ከባቢ ሕረት ካብ ከተማ ዓዲ ቀይሕ ንሸነኽ ምዕራብ 11 ኪሎ ሜተር ርሒቓ ትርከብ። እዚ ከምዚ ኢሉ እንከሎ፣ ኣብ ንኡስ ዞባ ዓዲ ቀይሕ ዝርከባ ኮማዊ ኣብያተ ፍርዲ ጉዳያት ብዕርቂ ከም ዝድቅስ ኣብ ምግባር ዓቢ ኣስተዋጽኦ ይገብራ ከም ዘለዋ ተገልገልቲ ገሊጾም። ንሳቶም ኣብ ዝሃብዎ ርእይቶ፣ ጉዳያት ብኮማዊ ቤት ፍርዲ ስለ ዝጅምር፣ ደያኑ ነገራት ኣብ ዘየድሊ ክርክርን ባእስን ከይበጽሕ ምስ ህዝቢ ተወሃሂዶም ዝምስገን ኣበርክቶ ከም ዘለዎም ኣብሪሆም። ደያኑ ብወገኖም ኣብ 2018 ካብ ዝመጸ ጉዳያት እቲ ዝበዝሐ ብዕርቂ ከም እተፈትሐ፣ እዚ ድማ ኣብቲ ሕብረተሰብ ሰላምን ስኒትን ኣብ ምስፋን ዝምስገን ተራ ከም ዘለዎ ገሊጾም። ኣብ ምምሕዳር ከባቢ ግዝግዛ ንኡስ ዞባ ሓመልማሎ ማሕበራዊ ኣገልግሎታት ንምስፋሕ ጻዕርታት ይካየድ ከም ዘሎ ተሓቢሩ። ኣመሓዳሪ እቲ ምምሕዳር ከባቢ ኣቶ መሓመድ እድሪስ ኣሕመድ ንኤሪና ኣብ ዝሃቦ ሓበሬታ፣ ኣብ ዝሓለፈ 25 ዓመታት ቁጽሪ ነበርቲ ክብ እናበለ ብምምጽኡ፣ ምስኡ ዝዳረግ ኣገልግሎታት ንምርግጋጽ ምምሕዳር ምስ ኩሎም ኣካላት ተሓባቢሩ ይሰርሕ ምህላው ኣብሪሆም። ኣብያተ ትምህርቲ፣ ትካል ጥዕና፣ ኣገልግሎት ማይን ብርክት ዝበላ ናይ ግሊ ትካላትን ተኸፊተን ንህዝቢ ኣገልግሎት ይህባ ከም ዘለዋ ዝሓበረ ኣቶ መሓመድ እድሪስ፣ ኣብዚ ግዜ እዚ ካብ መዋእለ ህጻናት ክሳብ ማእከላይ ደረጃ ልዕሊ 1200 ተምሃሮ ኣብ መኣዲ ከም ዘለዉ፣ ተሳትፎ ተምሃሮ ኣብ ክልቲኡ ጾታ ድማ ዝነኣድ ምዃኑ ገሊጹ። ኣብ ደረጃ ምጽፋፍ ዝርከብ ርእሰ ውጥን ግዝግዛ ኣብ ቀረባ እዋን ክትግበር ተስፋታት ከም ዘሎ ጠቒሱ ድማ፣ ኣብ ንጡፍ ኣገልግሎት ዘላ መደበር ጥዕና ንምስፋሕን ንምምዕባልን ምስ ዝምልከቶም ኣካላት ርክባት ይካየድ ከም ዘሎ ኣብሪሁ። ኣገልግሎታት መጓዓዝያን መራኸቢታትን ካብ ቀንዲ ጸገማት ናይቲ ምምሕዳር ከባቢ ምዃኖም ዝጠቐሰ ኣቶ መሓመድ እድሪስ፣ ኮም ዝሰረቱ መደባት ኣድማዕነቱ እናጓልሐ ብምምጽኡ፣ ብዝለዓለ ውዳቤታት ክድፍኣሉ ምዃኑ ኣነጺሮም። ምምሕዳር ከባቢ ግዝግዛ ካብ ከረን ንሸነኽ ሰሜን ልዕሊ 30 ኪሎ ሜትር ርሒቓ፣ ኣብ መስመር ከረን ኣፍዓበት ዝተደኮነት ልዕሊ 7000 ነበርቲ ዘለውዋ እያ። ዝስዕብ ኣህጉራዊ ዜና እዩ። ዝኸበርኩም ተዓዘብትና ምክትታል ክትቅጽሉ ደጊመ ብኽብሪ ዕድም። ዕጡቓት ጉጅለታት ኣብ ሰሜናዊ ሸነኽ ማሊ ኣብ ልዕሊ ዝርከብ መዓስከር ዓቃብ ሰላም ሰራዊት ሕቡራት ሃገራት ብዘካየድዎ መጥቃዕቲ ብውሕዱ 10 ኣባላት እቲ ሰራዊት ከም እተቐትሉ ተገሊጹ። ብምልኦም ግዳያት ዜጋታት ጫድ ምዃኖም ዝገለጸ ሕቡራት ሃገራት፣ 26 ካልኦት ከም ዝቖሰሉ እውን ኣረዲኡ። ነቲ መጥቃዕቲ ዝኾነነ ኣብታ ሃገር ተዋፊሩ ዘሎ ዓቃብ ሰላም ሰራዊት ኣብ ልዕሊ እቶም ሽበራውያን ዝካየድ ስርሒታት ከሕይል ምዃኑ ኣፍሊጡ ኣሎ። ሕቡራት ሃገራት ጸጥታ ዞባ ምዕራብ ኣፍሪቃ ብሓፈሻ፣ ማሊ ድማ ብፍላይ ንምውሓስ ኣብ 2013 ኣሽሓት ወተሃደራት ከም ዘዋፈረ ይፍለጥ። ኣሜሪካ ኣብ ጸሊም ባሕሪ ተኹታኺ ወተሃደራዊ ንጥፈታት ተካይድ ኣላ ክትብል ሩስያ ብ21 ጥሪ ወቒሳ። ሩስያ ነዚ ወቐሳ እዚ ዘውጸአት፣ ሓይሊ ባሕሪ ኣሜሪካ ማያዊ ጸጥታ ንምውሓስ ዝዓለመት ምዃና ዝገለጻ ነፋሪት እትስከም ዓርሞሽሽ መርከብ ኣብ ዝሓለፈ ቀዳመ ሰንበት ናብቲ ባሕሪ ድሕሪ ምልኣኹ እዩ። ተልእኾ ናይታ ሚሳይል ክወዳደላ ዝኽእል መርከብ ጂኦፖለቲካዊ ረብሓታት ኣሜሪካ ንምውሓስ ምዃኑ ዝገለጸት ሩስያ ብቕልጡፍ ክትወጽእ ጸዊዓ ኣላ። ይኹን እምበር፣ ኣሜሪካ ምልኣኽ ናይታ ዓባይ መርከብ ንልኡላውነት ካልኦት ሃገራት ብኣሉታ ዝጸሉ ከም ዘይኮነ ሓቢራ። ኣሜሪካ ቅድሚ 10 መዓልታት እውን ኣብቲ ማያዊ ኣካል ንተመሳሳሊ ዕላማ መርከብ ውግእ ልኢኻ ምንባራ ጸብጻባት የረድኡ። ሩስያን ኣሜሪካን ብጉዳይ ሶርያ፣ ዩክሬንን ካልእ ጂኦፖለቲካዊ ረብሓታትን ተፈሓፊሐን ምህላወን ይፍለጥ። ጀርመን ካብ 22 ጥሪ ጀሚራ ክሊ ኣየራ ንመንገዲ ኣየር ኢራን ከም ዝኸልከለት ኣፍሊጣ። እታ ሃገር ነዚ ስጉምቲ እዚ ዝወሰደት፣ ኢራን ነቲ ክሊ ኣየር ተጠቒማ ናብ ሶርያን ካልእ ከባቢታት ማእከላይ ምብራቕን ወተሃደራዊ ናውቲ ተገዓዕዝ ከም ዘላ ብምግላጽ እያ። ጀርመን ነቲ ስጉምቲ ክትወስድ ካብ ኣሜሪካ ተደጋጋሚ ጸቕጢ ክግበረላ ምጽንሑ ጸብጻባት የረድኡ። ኣብ ልዕሊ ኢራን ተደጋጋሚ እገዳታት ከጽንዕ ዝጸንሐ ምምሕዳር ፕረዚደንት ትራምፕ፣ ሃገራት ኤውሮጳ ምስ ኢራን ንዘለወን ቁጠባዊ ርክባት ከቋርጻ ክጽውዕ ምጽንሑ ይፍለጥ። መንግስቲ ኢራን ነዚ ብጀርመን ዝተወስደ ስጉምቲ ብዝምልከት ዝሃቦ ሓበሬታ ዛጊት የለን። ሽበራዊ ጉጅለ ጣሊባን ብ21 ጥሪ ኣብ ማእከላይ ሸነኽ ኣፍጋኒስታን ብዘካየዶ መጥቃዕቲ ብውሕዱ 100 ኣባላት ጸጥታ ከም እተቐትሉ ማዕከናት ዜና ኣቃሊሐን። በቲ ኣብ መዓስከር ሰራዊት እታ ሃገር ዝተኻየደ ሽበራዊ መጥቃዕቲ፣ ሁስያት ዝርከብዎም ዓሰርተታት ቆሲሎም ብምህላዎም ቁጽሪ ምዉታት ክዛይድ ከም ዝኽእል ግምታት ኣሎ። ናይቲ መጥቃዕቲ ሓላፍነት ዝወሰደ ጣሊባን ኣብ ልዕሊ ኣባላት ጸጥታን ሰራዊትን ኣፍጋኒስታን ዘካየዶ ስርሒታት ከም ዘሐይሎ ገሊጹ። ኣብታ ሃገር ዓስኪሩ ዘሎ ሰራዊት ኔቶ ከይወጸ መጥቃዕትታቱ ከም ዘየቋርጽ ዝሕብር ጣሊባን፣ ካብ መንግስቲ ኣፍጋኒስታን ክቐርበሉ ንዝጸንሐ ናይ ዘተ ጻውዒታት ከም ዝነጸጎ ጸብጻባት የረድኡ። ኣብ ዓለም ኣብ መንጎ ሃብታማትን ድኻታትን ዝተፈጥረ ጋግ መሊሱ ከም ዝገፍሐ ጸብጻባት ገሊጾም። ብመሰረት እቶም ጸብጻባት ሃብቲ ውሑዳት ቢልዮነራት መዓልታዊ ብገምጋም ብ2.5 ቢልዮን ዶላር ክውስኽ እንከሎ፣ ናይ ኣስታት 4 ቢልዮን ህዝቢ ጸጋታት ድማ ብኣንጻሩ መዓልታዊ ብፍርቂ ቢልዮን ዶላር ይጎድል ኣሎ። ኣብ ልዕሊ እቶም ቢልዮነራት ዝካየድ ናይ ግብርን ቀረጽን ምቁጽጻር ልሕሉሕ ክኸውን እንከሎ፣ ቢልዮናት ድኻታት ግን ግዳይ ይኾኑ ምህላዎም እዩ ዝግለጽ ዘሎ። እዚ ብጉድለት ምሕደራ ዝሰዓበ ምዃኑ ዝግለጽ ናይ ቁጠባ ፍልልይ ኣብ ህዝቢ ዓለም ቁጥዐ ከለዓዕል ጀሚሩ ከም ዘሎ ነቲ ኩነታት ብቐረባ ዝከታተሉ ክኢላታት ይሕብሩ። ቁጠባ ቻይና ኣብ 2018 ኣብ ውሽጢ 30 ዓመታት ዝተሓተ መጠን ዕብየት ከም ዘመዝገበ ስታትስቲካዊ ጸብጻባት እታ ሃገር ሓቢሮም። እቲ መጠን ዕብየት 6.4 ሚእታዊት ምንባሩ ዝጠቐሱ እቶም ጸብጻባት፣ ድሕሪ 1990 ናይ ፈለማ ምዃኑ ኣረዲኦም። ብገምጋም ብ6.6 ሚእታዊት ክዓቢ ዝጸንሐ ቁጠባ ቻይና፣ ኣብዚ ሒዝናዮ ዘለና ዓመት እውን ናብ 6.3 ሚእታዊት ከንቆልቁል ከም ዝኽእል ተኣሚቱ ኣሎ። ኣብ መንጎ ቻይናን ኣሜሪካን ዝተኸስተ ንግዳዊ ዘይምቅዳው ቀንዲ ጠንቂ ናይቲ ምንቁልቋል ምዃኑ ተገሊጹ። መንግስቲ ቻይና ነቲ መጠን ዕብየት ናብ ንቡር ንምምላስ ዘቤታዊ ናይ ወጻኢ ወፍርን ከዕቢ ምዃኑ ሓቢሩ ኣሎ። ናይ መወዳእታ ዜና። ናብ ትማሊ 21 ጥሪ ኣብ ዘውግሐ ለይቲ ኣብ ዝተፈላለየ ከባቢታት ዓለም ምሉእ ግርደት ወርሒ ተኸሲቱ። ኣብዛ ኣብ ኣሜሪካ፣ ኤውሮጳ፣ ኤስያን ገለ ክፋላት ኣፍሪቃን ዝተራእየ ባህርያዊ ክስተት፣ ወርሒ ድሙቕ ቀይሕ ሕብሪ ብምሓዝ ዝያዳ ካልእ እዋን ናብ ምድሪ ከም ዝቐረበት ተገሊጹ። ነዚ ድሕሪ ክልተ ዓመታት ደጊሙ ክረአ ትጽቢት ዝግበረሉ ዘሎ ክስተት፣ ብገምጋም ኣስታት 3 ቢልዮን ህዝቢ ከም እተዓዘቦ ተፈሊጡ። ምሉእ ግርደት ወርሒ፣ ምድሪ ብመንጎ ጸሓይን ወርሕን ኣብ እትሓልፈሉ፣ ወርሒ ብድነ ምድሪ ክትክወል እንከላ ዝኽሰት ጂኦግራፊያዊ ተርእዮ እዩ። ናይ ሰዓት እዚ ሃገራውን ኣህጉራውን ዜናታት ኣብዚ ተዛዚሙ ኣሎ። ዝኸበርኩም ተዓዘብትና፣ ክሳብ ፍጻመ መሰናድኦና ብምክትታልኩም ኣመስግን። ብሩኽ መዓልቲ። ሰላም ክቡራት ተዓዘብቲ መደብ ካብ ጸጋታት ባሕርና። Maledetti, avranno visto queste Habesha. Non si può dormire in pace con questo fischio qua. Per favore, per favore, sbagliato strada. Lavor signor Umberto.